ዝተፈተኹም ህፃናት ሎሚ ድማ ቃሉ እቲ ቃሉ ዘይሕሉ ሓረስታይ እትብል ሓፃር ፀፅዋይ ኣኒሜሽን ሰሪሐ ይቕርበልኩም ኣለኹ። ኣብ ሓደ ዓዲ ቃሉ ዝበሃል ሓረስታይ ነበረ። ከም ብዕራይ ኣድግን ጠለበጊዕን ጥሪት ስለ ዝነበርዎ ድሓን ዝኾነ ናብራ ዝነበሮ ሓረስታይ እዩ። እንተኾነ ግን ተመስገን ፈጣሪ ትብል ቃል ኣብ ናይ ሓንጎሉ መዝገበ ቃላት ኣይነበረትን። ብተወሳኺ ኖህ ዝተባህለ ኣብነታዊ ተማሃራይ ዝኾነ ህርኩት ውላድ ነበሮ። ኖህ ኩሉ ግዜ ኣንጊሁ ተሲኡ ኣድጊ ጅርባ ጽዒኑ ማይ ይወርድ ነበረ። ኖህ ምስ ኣድጉ ካብ ሩባ ምስ ተመልሰ ነቲ ማይ ናብ መትሓዚ ማይ ብምግባእ ናብታ ዝነብሩ ለኣግዶ ገዛ ይእትዎ ነበረ። ኖህ ንወለዱ ማይ ምስ ኣምጽኣሎም ጠለበጊዕን ከብትን ሒዙ ብምውፋር ኣብ ትሕቲ ገረብ ኣጽሊሉ ትምህርቱ የጽንዕ ነበረ። ኣብ ቤት ትምህርቱ ዝወሃቦ ዕዮ ገዛ ብግቡእ ብምስራሕን ግዚኡ ኣብ ጽቡቕ መዓላ ብምውዓሉን ብምምሃራኑ ኣዝዩ ፍቱው ተምሃራይ ነበረ። ኣቦኡ ንኖህ ማለት ቃሉ ምሸት ምሸት ከብቲ ኣድግን ጠለበጊዕን ኩላተን ከም ዘለዋ ንምርግጋጽ መብራህቲ ናይ ኢድ ብምውላዕ ቆፂርወን ኣረጋጊጹ ይድቅስ ነበረ። ሓደ መዓልቲ ግን እቲ ንማሕረስ ዝጥቀመሉ ዝነበረ በሪሁ ዝተባህለ ብዕራይ ጠፍኦ። ለይቲ ስለ ዝነበረ አንጌ ክደለ ምብባል ናብ መደቀሲኡ ኣተወ። ቃሉ ምስ ደቀሰ ድሕሪ ቁርብ ሰዓታት ተበራበረ። ካብ ድቃስ ዘበራበሮ ምኽንያት ከዓ ድምፂ ናይ ኣዛብእ ነበረ። በታ ለይቲ እቲኣ ኣዛብእ ሙሉእ ለይቲ ክንቅኡ ሓደሩ። ቃሉ ድማ ኣዝዩ ተጨነቐ። ምኽንያቱ እቲ ጠፊኡ ዘሎ ብዕራይ ማለት በሪሁ ኣዛብእ ከበልዕዎ ኣዝዩ ፈርሐ። ብጭንቀትን ፍርህን ክድቅስ ስለ ዘይከኣለ ናብ ኣምላኽ ከምዚ ኢሉ ጸሎት ገበረ። ኣምላኽ ኣቦይ በሪሁ ብዕራይ ብሂወቱ እንተረኺበዮ ዋላ ንምሕረስ ጠቕመኒ ዝፈትዎ ብዕራይ ይኹን እምበር ንዕኡ ሸይጠ ፍርቂ ዋግኡ ኣብ ቤተ ክርስቲያን ከይደ መውባእ ከውድቕ እየ ኢሉ መጽዓ ኣተወ። ቃሉ ኣንጊሁ ተንሲኡ ብዕራይ ክደሊ ምልእቲ ዓድን ኩሉ ጎደበታትን ዞሮ። ኣዛብእ ጥራይ እምበራ የብልዕዎ ንበሪሁ ብዕራይ እምበር ድኻም ስድሓም በለ ብልቡ። ድሓር ግን ናብ መንጎ ብምግራም ምንቅስቓስ ክሳብ ዝስእን ብማዕዶ ንበሪሁ ረኣዮ። መጀመርታ ተሓጒሱ እኳ እንተነበረ ናብ ገዝኡ እንዳተመልሰ ግን ኣዝዩ ጓሃየ። ቃሉ ብመሰረት ንኣምላኽ ዝኣተዎ መብፅዓ ነቲ ብዕራይ ሸይጡ ፍርቂ ገንዘብ ኣብ ቤተ ክርስቲያን ሞባእ ክህብ ስለ ዘለዎ ናብ ዕዳጋ ተበገሰ። ሕማቕ ተንኰል ብምሕሳብ ከዓ ናብ ዕዳጋ ክኸይድ ከሎ ሓደ ኣርሓ ደርሆ ምስቲ ብዕራይ ናብ ዕዳጋ ተማልአ። እዚ ኣርሓ ደርሆ እዚ ካብ ጥቕሚ ወፃኢ ኮይኑ እዩ። ምኽንያቱ ጸጋመይቲ እግሩ ድሙ ነኺስዎ ስለ ዝነበረ። ቃሉ ኣብ ዕዳጋ ምስ በጽሐ ሰባት ነቲ ብዕራይ ክዕድግዎ ተጓየዩ። ብዕራይ ክንደይ ኢልካዮ ኢሎም ሓተትዎ። ቃሉ ከዓ እዚ ብዕራይ እዚ ምዛ ኣርሓ ደርሆ ብሓንሳኤ እዮም ዝሸጡ በሎም። እሞ በልስከ ዝኸውን ዋጋ ንገረና ናይ ብዕራይን ናይ ደርሆም በልዎም። ቃሉ ድማ ከም ዝበሎም እዚ ብዕራይ 100 ናቕፋ እዩ ዋግኡ፣ እዚ ኣርሓ ደርሆ ድማ 5,000 ናቕፋ እዩ በሎም። እቶም ሰባት ኣዝዩ ገረሞም። እንታይ ድበልዎ ዘበሊና በፂሕና ደርሆ ካብ ብዕራይ ትኸብር ኢሎም ተገረሙ። እንተኾነ ግን ነቲ ብዕራይ ስለ ዝደለይዎ ከይፈተው ነቲ ደርሆ ብ5,000 ናቕፋ ነቲ ብዕራይ ከዓ ብ100 ናቕፋ ዓደግዎም። ቃሉ መባእ ከውድቕ ናብ ቤተ ክርስቲያን ተበገሰ። ከምዚ ከዓ በለ፣ ኣምላኽ ብመሰረት መብፅዓይ እዚ ብዕራይ 100 ናቕፋ ሸይጠዮ፣ ፍርቂ ዋጋ ናቱ ከዓ 50 ናቕፋ እዩ እሞ እንሆ መባእ የውደቕ ኣለኹ ኢሉ ነቲ ኩሉ ዝኽእልን ዝፈልጥን ኣምላኽ ከደናግር ፈተነ። ፍትዋት ህፃናት ቅድሚ ዝኾነ መብፅዓ ምእታውና ኣጸቢቕና ክንሓስብ ኣለና። መብፅዓ እንተኣቲና ከዓ ናይ ግድነት ክንፍጽሞ ኣለና። እዚ ወደ ሓንኩም
ብኻልእ ኣጋጣሚ እስራብ ንራኸብ። ሰላም ሰላም ፍትዋት ህፃናት